سلامات شمعي بينيام قبريوتي بحال عبناي بلستي بينا زلنا عبزا حلفة أوان نفسي على لينيري لو معلت دما ات ليست هيديوك ماتسي زبالكوكم ليست هيدا ماتسي يلغو سلازي قدام اي نگر كاميرا كن ادكالنا مستي أبتباكو انتاي ماتسي بروفيشنال كاميرا كن غزي خلنا از بودي كاميرا نبينيو دي ماتسي وي نبينيو دي شيد مسو دما هذا باتري ماتسانا خمول نباتري دما چارج مغبري ان گمد دما نايت چارجر مالتيو كاله دما ناي غارانتي ورقت مسو يمس اسو دما نهادا عامت اتي كاميرا وي باتري وي تگمد كم تگبو اكسر تگبو انت زي سرهو نهادا عامت ابت زغزانا يدكان كنملسو نخالينا انت وديقو انت تسيرو غالغالغن ازي كالي غارانتي ወይ ካሊ ኢንሹራንስ ከናቶሎ ይገባ ማለት ነው ስለዚህ ካሜራ መስገዛና አረሰዮ መህንገት ድማ ምሱ ይመስ ባለና ድማ አስሩነት መህንገቲ አዝዩ አገዳሲው አብነፍስና ከምትገርና ካሜራ ከምትገር ካትኸይድ ሰው አይወድቀካኒ ማለት ነው ሰው መህንገቲ በጣም ሀደ ካፕቲ አድላይ ይብል እጂ በቀጥታ ናብት ሌንስ መቅጣም ከናቱ ስለዚህ ናይ አዚያ ሌንስ አለኒ እዚያ አድነት በሸሞንት ጂ ኒኮን ሌንስ ይባሃል በዚህ ገደሰተ ሸምጂ እዚ ሌንስ እዚ መዝ ካሜራ ዝክን ገጥሞይና ማለት ነው ነፍሱ ከፍ ሌንስ ጻዳ ምልክት አለው ናብነት ካለ ሌንስ አለው ናብነት አብዙን ጻዳ ምልክት አለና እንታይ ዘህግዘና ምልክት እዚ ጻዳ ምልክት እዚ ምስታብ ካሜራ ዘሎ ጻዳ ምልክት አብ ሓደ ላይን ምስን ገብሮም ካሜራ በቀሊሉ ምስት ሌንስ ከገጥሚው ማለት ነው ስለዚህ ነከን ገጥሞ መጀመሪያ ትናይ ሌንስ መክደኒ ከንከፍቶይና ናብ ሓደ ሳይድ በመጥወይ ነከፍቶ ይሄን ከሙን አብት ካሜራ ዘሎ መክደኒነት ሴንሰር መከላከል ይክዳን አሎ እሱን ከንገና ነከፍቶ كم تدبلكم تلينس هو ابتلينس كارنت ያለው ስንታት አለው እዚ አስናን አለው ትሌንስ አብት ካሜራውን ከሙና ስኒ መቀበሊ ወይ ድማ መስወዝ ገጥም አለው ማለት ኢንፎርሜሽን ከአብት ካሜራን አብትሌንስ ከደሉ ስለዚህ እጂ ንቅጣሞ ማለት ታጻዳ አብሌንስ ደላ ምስታ አብ ካሜራ ዘላ ጻዳ አብ ሓደ ላይን ምስገበርናዮም ዘኪትና አብ ሓደ ንጣውዮ ቃድብል ምልክት ሰሜና ለና እዚ ማለት እዚ ተሌንስ ምስተ ካሜራ ጽቡቅ ገይሩ ጋቲሞላው ማለት ነው ካው ብቅጻል እንታይና እንገብር ነዛ ካሜራና ፓወር ከነሃባይና ፓወር ክልተ መገድሎ ዝበዛ ጊዜ ባትሪው ሓደ ጊዜ ድማ ምስተ ባትሪ ዝመጽ ገመተ ታይዞሎ ክንጥቀም ነኸና አብቲ ቪዲዮ ገለክን ቀድኸለና እጂ ግን እዚ ባትሪ ምሳት መጻላ ባትሩን ምልክት አለው ከመገርና ከመናቶ አብዝና አብነት ሓደ ቀስት አለው ነታሐት ዘመልክት ምሱ ማዕረብ መግባርቲ ባትሪ ከመገርና ናቶ ኩሉ ነገር ከናቶ ከላ ካብዝ ዝተባሃል ኩሉ ከም ቃድብል ምልክት አለው ሰዓት ይላ ንክኖጾ ድማ ነታብጫ ይተዋ ወይ ናቶ ማለት ነው ስለዚህ ካሜራ ሌንስ ገጥምኛ ያለና and power ሂብና ያለና ነታ ካሜራ ኦን እንተገረው ስራሃ ጀሚራላ ማለት ነው እጂ ቅድም መስአልና ግን ተሰአልና ያስሊ አበዩ ከቀብ ዘለውን ዝብል ሚሞሪ ካርድ የለና ሚሞሪ ካርድ ምሱ አይመጽኒው ስለዚህ አና ከሪያኩም ማለት ጂ አብዘና ሚሞሪ ካርድ ከመክፈት ለው SD card ብል እዙን እቲ ይህብረና ከምድገና ከምንደፍኦ ሰው ከምድገና ከፍቶ ነታ ሚሞሪ በመስቃት ነታሃቲ ተወጻላ እነቲ ሚሞሪ ንከናቶ ሚሞሪ ካርድ ከናቶ ከለና አብዚ ዝኮነ ሸራፍ ነገር አለ በሃደ ጎኒ ኩሉ ሚሞሪ ሸራፍ አለው ናብነት አብዙን ከሙ ሸራፍ አለው እዚ ምልክት እንታይ ይጠቅመና አብዚ እንደ ሀርኢናዮ ልክ ከሙ ነሸራፍ ምልክት ስዕል አሎ ስለዚህ እቲ ናይ ሚሞሪ ካርድ SD ካርድ ሸራፍ ልክ ማረምሱ በመግባር ከምዲገና ነቶ አይንጋገኒና ማለት ሰው ከምዲገና ነቶ ሌንስ ገጥምና ያለና
ባትሪ አቲና ለና ሚሞሪ ካርድ ድማ ተሳአና የሰደናቡ ከሰግሪው ማለት እዩ ስለዚህ ኦን ጌርና ክንስአሊና ቅድመ መስአልና አብዚ ዳያል ሞድ በኋላሉ እጂ መጀመሪያ ፋርማይና እና በአውቶማቲክ እንገብሮይና እዚ ቀጠለያ ምልክት አውቶ ኢሉ በህጽሮ ቃል ተጻፈ አውቶማቲክ ማለት እዩ እታ ካሜራ በአላ ገሚታ ክትስአለና ናብነት እጂ እንተ ጸልሚቶዋ እዚ በአሉ ፍላሽ ከከፈቲ ለሰንበል አዋ ስለጸመታ አትበአሉ ፍላሽ ተከፊቱሎ ስለዚህ ክንስል እጂ ከስአለ ቅድመ መስአለ እጂ እንታ የሬንሎ በዚ አብዝ መክደን ከም ተከደነ የሬንሎ ጸልማት ይዘሬን ታሎ ስለዚህ ከም ይገረ ከፍቶ ሲለ ማለት ነው ስለዚህ ካሜራ መስአል ጀመርና በጣም ደስ ይላል ከመለሰል ኮኔሌ ክንሰል ከለና አብዚ ድምጽ ገረለላኩም ከጂንዳ ራስተውልኩምሎ አብዚ ክንሰል ከለና ከልታ ነገርም በዛባሳ ክንጸቀጥ ከለና ማለት ሃንት ፍርቅ እንጸቀጥና የነጽራልና እንደም በድህሪው ንታሃት ምጸቀጥና ያዱማ ሰለን ይሰል ማለት ሰክልታ ስቴፕስ ይላልና ማለት እንጂ በድምጽ ከተላሊ ቦታ ከሊኩም ከም ዘነጸረን ኮኔሌ ድምጽ ገራሎ እጂ ነጽሩላ ማለት ነው ስለዚህ አውሎ ንቀጸል ፍርቅ ንጸቀጥ ንስል ፍርቅ ንጸቀጥ ንስል እዚ ትግባ አሳላ ማለት ነው በሃደ ከሰላይ ተኸንኻ መንቀሳቀስ ከፈጠሪው እትሰየለና ድማ ከደብዘዝ ይኸል ማለት ነው ብሊም ካለ ዘይ ነገርኩኩም ሌንስ ክትገዙ ከለኹም አብዚ ትሪኦ ወደለኹም ናይት ሌንስ መስቲያት አሎ እዚ ከነዝከረኩም እዚ ናይ ሌንስ መስቲያት በጣም ተነቃፊው ስለዚህ መጀመሪያ ክትገብሩ ዝግባአኩም ሌላ ዝሆነ ነገር ሌንስ መስገዛኩም ዩቪ ፊልተር ድበሃል ከምዚ አይነት አሎ which is መታዘናቲው እዚ መስቲያት እዚ እንታይ ይጠቅም ክንዲ ናይት ሌንስ መስቲያት ዝበላሽውና እዚ ዝሐሰረ ዋጋ እዩ እዚ በጣም ክቡር እዩ ስለዚህ ልክ ከምዚ ሌንስ መስገዛና እቲ አይን እንደህር ተተንኪፉ ሙሉ እቲ ሌንስ ለንቀይሮ እዚያ መስቲያት ግን እንደህር ገዚናያ በዋጋ አዚዩ አይዳረግም እዚ በጣም ህሱሪው እቲ ነው ውስጥ ሌንስ አይበላሽውናኒ ገለ ነገር እንተኮይኖ ለዚያ ጥራይና ንቀይራ ማለት እዩ እቲ ሽሙ ድማ ዩቪ ፊልተር ይባሃል እንተ አይነት ዩቪ ፊልተር ንዝብል ፒውር ዋይት ግላስ ዩቪ ፊልተር ማለት ንጹህ መስቲያቲው ወላሃንቲ ከለር ይብሉን ወይ ድማ ካልካል ነገር ይብሉን እንታይ ዳይጥራ ይገብር ካብዶሮናን ወይ ድማ ሌንስና ከይስበር ይዘገልግለና ሰው ከምዚ በመሽከርከር ንገርሞ ገጢመዮ ስለዚህ እጂ ዋላ እንደ ሀርታን ኪፈዮ ነትናይ ሌንስ ነው ውሽጥ ያኩን ኮንታን ኪፈዮ ወይ ማይ ይሁን ወይ ዘይት ይሁን ተፈሲሱ እዚያ ጥራሄ ከፊተ ነዚያ ጥራሄ ድቀይር ማለት ስለዚህ አብክሳራ ያጋጥመናል ማለት ነው አዚዩን ይሽተ ነገር ይመስል ግን በጣም ድማ አገዳሲ ምክንያቱም ሐሳብ ካፕት ካሜራን ለአሊ እቲ ሌንስ ስለዝከብረ እነዚህ ዝህብራኩም ዘለው እቲ ፒውር ዋይት ግላስ ዝበልኩም ምናልባት ሐሳብ ከምዚ አይነት ከለር ዘለው ከውን ይኸለ ከምዚ እንደተጠቅምናሉ ሐፈሻ አይነት ስዕለና ሙሉ ከቀይሮ ስለዝኾነ ጥራይ ጽሪ መስቲያት ጥራይና እንገዛሉ ማለት ነው ስለዚህ ከምዚ መስልትና የመጀመሪያ መሰረታዊ ናይ ካሜራ ከመገርና ገጢምና ከመገርና ንስእል ዝብል አባኸለኹ ቅድመ መውዳይት ትምህርት ድማ በዛባ ናይ ካሜራ ታህዛም ናይ ካሜራ ታህሳብ በጣም አገዳሲው ምክንያቱም በፈላይ ከምዚ ናይ መርዓ ወይ ድማ ኮንፈረንስ ወይ ድማ ነው ጊዜ ክትስእሉ ከለኹም ይድኩም ክርብርብ ይኽእል ወይ ድማ ክደኽመኩም ይኽእል ብዘይብኡ ድማ እቲ ካሜራኹም ምንቅስቃሳት ክህሎ ይኽእል which is shaking እሱ ድማ እንታይ መጽእ እቲ ስእልዎ ስእሊ ከደብዝዞ ይኽእል እዚ ናይ አተሓዛና ጉዳይ እምበር ናይታ ካሜራ ጸገም አይኮነን ናብነት እዚ መህንገተ አብዘለና እዚ አብዚ ክሳድና ተገርናዮ መደገፊ ኮይኑናሎ ካላይ አተሓዛ በየማናይደ አብዚ ከምዝገረ ከህዘ በጸጋማይደ ድማ ነታ ካሜራ ከምዝገድግፈ ሾው ከምዝገረ ይስእል
እዚ ትግባእ ተሓዛ ንቁመት ክስእል እንተደለየ ከምዚ ይኸውን ኣሎ እንጎኒ ከም ድንስእል ማለት እዩ እዛ ተሓዛዚ ንምንታይ ይጠቅመና ኣብዚ ብዙሕ ነገራት እዩ በዛ ሓደ ሂደት ዝጥቀም ሓደ ነተሻተር ሪሊዝ እዚኣ መጠወቂት በዛ ይጥወቅ ኣለኹ ካልኣይ ነገር ኣብቲ ማኑዋል ሞድ ክንስእል ከለና በዚ ብድሕሪት ዝትንከፍ ኣሎ ስለዚህ ከምዚ በመሃዘይ በዚ እንዳጠወኩ በዚ ነገራት እንዳቀየርኩ ብርሃን እንዳተቆጣጠርኩ ብቅድሚቱን ከምኡ ተቆጣጢረ ድስእል እዚኣ ጸጋመይቲ ኢደይ ከም መደገፊት ሓደ ከተገልግል ካላ كمون عندها زي زوم لينس انت تخون مغربا مرحقا متقمنا نيرو مالتي انت بالي لينس كايري كريكم كم زكيتنا لينس لسن زي جيت زوم لينس البحاليو كابنسو and كم تلقون كله صعد على so lens اتيلو هجي ازي لينس زي كبد معاتي so the lens زي كم زي مسحاسكو اذا حدا ايدي كم زي كبلي ስለዚህ ዙም አብዝለኒ ከምዚ ከቀርቦየ ከረህቆየ so ከምዚ በመሃዘይ ከምዚ እንዳሳልኩ ከለኹ ኦን ከምዚ እንዳሳልኩ ከለኹ ዙም ክገብር ኸለይ የረህቆ የቅርቦ ያ so እዚ ግቡአ ተሐላና እዚ ካሜራዩ بتعمل كأنه زعبان يلوم تمرت كم تمثل بتعمل كأنه أبز كتل لما أثرت حقتنا كاميرا انتهي يمثل نزبل بهان ساكرينا سقاب شو دهان سنحو